إذاعة إرنا الدولية صوت أريتري مستقل. راديو إرنا ناصا دمص إرتراويان. داغماي سلامتنا تقبلوا كبرات سمعتنا. كابز قصيلو بعوت أرجاي زدالو أفريقيا أبصو موزيك قربلكم سنة مكتال. ديمقراطية ريبابليك كونغون رواندان إفاتتا زو عبيت قلايات داغماي أبكينات كيمرح إسقا أستاذ 8 مليون هزبتون ديمقراطية ريبابليك كونغو كاب أفريقيا بعبيتا دحر الجريا أبكالا درجات سرع كوينا صفحات قربتا نمعراب أوروبا ملوء بملوء زشفن بتشعات هجرات مالت ريبابليك كونغو رواندا دوب السودان تنزانيا أوغندا بروندي مأكلاي ريبابليك أفريقيا زامبيان أنغولان التداوب ب45 كيلومتر دما مس أتلانتيك وكيانوس الترخب صفحة هجريا ديمقراطية ريبابليك كونغو بتنتلم ورقي الماس يورانيوم ندادن كالاستفلاليو معدناتون أسيهاب تامع كم تسعود عرب نداد بمفراي أبقى قدامنا درجات سرعمو حانت خبزة هبتا مهاجرات عالم كتكون بقع زلا ديمقراطية ريبابليك كونغو دما بزلوا عقور معدنا وهابتي أبقى قدامي درجة تسرع جنكا دخا هجريا كونغو دخا تكون تلوا خبز جبرلا مجزأة بلجوم محدرة والكاملختي تلوا زحل كينات حماق محدرة بلشونا كينات حدن كالن كتكاسيكال حد خبك عندنا تهجر أبدخلنا تدقاقا مكينات الشمم زلو بس حستفلالي عطقات حيلتاتن تقاومتنيو بمسرة ودب حبرات هجرات أب ديمقراطية ريبابليك كونغو أبز أوانزي لعلميتن إسران زتفلالي عطقات حيلتاتالو كابزي زبسحو أب مبرأو كفالت هجر زركاويهم إزوم عطقات قلن منقست كونغو زكاومو قلن منقستات قراب تهجرات زكاومو قل دما معدن تهجر نامزمزو زنابرو كجلتاتيهم ديمقراطية ريبابليك كونغو أزيا صفحة هجر بمخانا زبسحة كفالت هجر دما بتصرقا يخون كالي موقعازيا نحاد حدو زي الرخوة برأس مخانو كتبقوت أتقرو أزيو زي متشو كرت مريتن شاكاتتنا اللوا زبسحة عطقات دما أبزيوم سفيروم زلو بز مخنيات نتوم عطقات كتبقوت أتقروم أزي خبيدي خون كابتوم عطقات اتوم زحيلو أنصار أوغندا زعطقو حالتا ديمقراطية وكيدان مالت ADF كمون أنصار ديمقراطية ريبابليك كونغو زواقو إسران سلستن بمنقسقات مقابيت إسران سلستن زفلتو عطقاتن يوم إزوم عطقات نحيالو عمتات كنقساقسو تصانيحهم أبز غرباق زي بزقبرو حيال منقسقاساتن متقعتاتن جن هاقرات نحاد حدن ككاسسا قديدون يركب منقستي ديمقراطية ريبابليك كونغو سراويت أوغندا ناب هاجرو بمقتاو أنصار ADF كواغا كفكدن كلو أبلعليو إسران سلستن زوسد زلو متقعتات جن بمنقست رواندا زدقف يخبل كاسيسو أقدمو قوماز تبهلت كتماتو قطعات إيروز نبرمو بسمع زسحبة إسران سلستن أب إيتورن سيمين كيفون زتبهلا أو رجاتات حيالو متقعت بمكياد سفيح مريد دحر مقود صارو منقست ديمقراطية ريبابليك كونغو اتوم عطقات برواندا زدقفون عدقن سنقن زوهابو منيو كبل دحر مخصاصو أب مونغو كلتين هاقرا زتصنحة ديبلوماسيا والزمدنا حرفيفو يركب منقست كونغو كابنا بن رواندا زقبر موقعازي آير النقدن بمقاد أمباساد رواندا بزعبة القداي مقلت تصويعو انتغونا أوغندا نتكسي ألو تهيباتو لولا انتغونا كينات حجوني قتصلالو حيالو سلاماوين سبات كقتلون كلو عسرتات أشحات سلاماوين سبات دما كم زابولون كسددون جميرو مالو نزام الكيتو نايلو معمتا بومبر حبرة أفريقيا بريزيدنت سنغال ماكيسال أمون رواندا كونغون إننا نهرز متزلو زي من رداء كم زت حساسبو بمقلات كلتين هاجرات نقرات التهدادين ناب سلاماوي زررب كدهبان نتقداي سلاماو فتح كناديالون تصويع اللو أبلع لزي بروندي أنصاري زعاتقويهم زبلتهم حيلتات نبدمساس بتدقاقامي نابلو ألاو مريد ديمقراطية ريبابليك كونغو كتأتو بمتصنحة أب مونغو كلتين هاجرات زنبرة زمدنا حاشكريو بز مخنيات ديمقراطية ريبابليك كونغو رواندا أوغندا بروندن زحوس قطاوي ويون تزاور كينات كيلعلن زوبا عبيت قلايات داغماي ناب كيناتن قلولاون كيمرحن تساقيلو إذن أبت زوبا زركبا هاجرات كونغو مس رواندا
ኡጋንዳ ምስ ሩዋንዳ ኡጋንዳ ምስ ቡሩንዲ ኩለና ምን ሓድሕደን ሓንቲ ነተኻልእ ኣንጻረይ ዝዓጠቑ ትሕግዝ ይኽና ተባሃላ ክወናጀላ ብምጽንሐን እዚ ኣብዚ ሕጂ እዋን ተወሊዑ ዘሎ ግጭት ተወሲኽዎ ነቲ ከባቢ ጥንቃቐ እንተዘይተገይሩሉ ብቐሊሉ ተሰባሪ ገይርዎ ኣሎ። ፕሬዚደንት ዲሞክራሲያዊት ሪፓብሊክ ኮንጎ ፌሊክስ ጸስኪዲ ገለ ሃገራት ናብ ልኡላዊ መሬት ሃገሩ ብምእታው ኣንጻር ዕጡቓት ቃለሳ መፍቃዱ ንገሊአን ድማ ኣንጻር ሃገረይ ዝተላዕሉ ዕጡቓት ሓጊዝክን ይብል ብምህላው ኣብ ኣተሓሕዛን ምፍታሕ ቅልውላውን እቲ ዞባ ዲፕሎማስያውን ንኹሉ ዘማእከለ ክኸውንን ክራይሲስ ግሩፕ ጸዊዑ ኣሎ። ዞባ ዓበይቲ ቀላያት ብፍላይ ድማ ዲሞክራሲያዊት ሪፓብሊክ ኮንጎ ካብ ጥቅምቲ 1996 ክሳብ ጉንበት 1997 ከምኡ ድማ ካብ ነሓሰ 1998 ክሳብ ሓምለ 2003 ብክልተ ዓበይቲ ኩናት ተሓሚሱ ነይሩ እዩ። እቲ ቀዳማይ ንመራሒ ነበር ሞቡቱ ሴሴኮ ንምዕላው ዝተኻየደ ነይሩ። ብኣፍሪቃዊ ቀዳማይ ኩናት ዓለም ብዝብል ቅጽል ስም ድማ ይጽዋዕ። እዚ ቅጽል ስም ዝተዋህቦ እቲ ኩናት ካብ ጎረባብቲ ሃገራት ሓሊፉ ካብ ሊብያ፣ ኤርትራ ክሳብ ደቡብ ኣፍሪቃ፣ ካብ ፈረንሳ፣ ሕቡራት መንግስታት ኣሜሪካ ክሳብ እስራኤልን ኩዌትን ዝርከብኦ ሓያሎ ሃገራት ብቐጥታን ብተዘዋወርን ኣብቲ ኩናት ኢደን ብምእታወን እዩ። እቲ ካልኣይ ኩናት ድማ ብዓቢ ኩናት ኣፍሪቃ ዝጽዋዕ ኮይኑ ንኣስታት 5 ዓመታት ዝተኻየደን እዚ እውን ዝተፈላለያ ሃገራትን ዕጡቓት ጉጅለታትን ዝተሳተፍዎን ፕሬዚደንት ነበር ሎረን ደስሬ ካቢላ ኩሎም ዝሓገዝዎ ናይ ጎረባብቲ ሃገራት ሰራዊት ካብ ሃገሩ ክወፁ ምስ ኣዘዘ ውሕስነት ዘይተሰምዖም ቀቢላታት ቱሲ ዝጀመርዎ እዩ። ኣብቲ ቀዳማይ ኩናት ሰላማውያን ሰባት ዘጠቓለለ 250,000 ሰባት ተቐቲሎም ሚልዮናት ድማ ተመዛቢሎም ልዕሊ 250,000 ስደተኛታት ድማ ሃለዋቶም ኣይፍለጥን እዩ። ኣብቲ ካልኣይ ኩናት ድማ 5.4 ሚልዮን ሰባት መብዛሕትኦም ብዓጸቦን ሕማምን ሞይቶም 2 ሚልዮን ድማ ካብ ቤት ንብረቶም ተመዛቢሎም። እዚ ሞትን ምዝንባልን ድሕርቲ ብድምር 73 ሚልዮን ሰባት ዝቐዘፈ ካልኣይ ኩናት ዓለም እቲ ዝበስሐ እዩ። ኩናት ዞባ ዓበይቲ ቀላያትን ኮንጎን ብቐንዱ ኣመራርሓ ውልቂ መላኽነት ሞቡቱ ሴሴኮን ጃምላዊ ህልቂት ሩዋንዳን ዘበጋግስዎ ከም ዝኾኑ እዩ ዝግለጽ። ካብኡ ሓሊፉ ኣብ ኮንጎን ሩዋንዳን ባዕዳውያን ገዛእቲ ዝገደፍዎ ስምብራት እውን ዓብ ተራ ተጻዊቱ እዩ። ኣብ ታሪኽ መግዛእቲ ሃገራት ኣፍሪቃ ብኤውሮጳውያን ታሪኽ ዲሞክራሲያዊት ሪፓብሊክ ኮንጎ ፍልይ ዝበለ እዩ። እዚ ድማ ዝበስሓ ሃገራት ኣፍሪቃ ብሃገራት ኤውሮጳ ክግዛእን ከለዋ ዲሞክራሲያዊት ሪፓብሊክ ኮንጎ ግን ብንጉስ ቤልጅየም ሊዮፖል ካልኣያ ብውልቂ ትውነን ነይራ። ንጉስ ሊዮፖል ካልኣይ ንኮንጎ ኣብ ዝገዝኣሉ ዝነበረ እዋን ኣስታት 10 ሚልዮን ሰባት ክቐትልን ከሎ ሚልዮናት ድማ ኣእዳዎም ብምቑራጽ ካብ ስራሕ ወጻኢ ከም ዝኾኑ ገይርዎም እዩ። እቲ ንጉስ ዝሰርሕ ዓቕሙ ኮንጎ ኣዳኺሙ ካብ ኣታዊታት ጎማን ስናሕርማዝን ካልእን ብናይ ሽዑ ግዜ 220 ሚልዮን ፍራንክ ብናይ ሎሚ ድማ 1.1 ቢልዮን ዶላር ውልቃዊ ኣታዊ ገይሩ። ንጉስ ሊዮፖል ብኸምኡ ኤውሮጳውያን ገዛእቲ ከይተረፈ ተኻዒቡ ኣብ 1908 ምምሕዳር ኮንጎ ካብ ናይ ውልቂ ዋንነት እናቱ ግዝኣት ናብ ምምሕዳር ሃገረ ቤልጅየም ኣረኪብዋ። ምምሕዳር ሃገረ ቤልጅየም ካብ 1908 ክሳብ 1960 ነታ ሃገር ኣብ ዘመሓድረሉ ዝነበረ እዋን ብመንገዲ መንግስታዊ ብሕታውን ሚስዮናውን ትካላት ሃብቲ ሃገር ምምዝማዝ ተተሓሒዝዎ። ኣብቲ እዋንቲ ካብቲ ካብ ኮንጎ ብብዝሒ ዝተዓደነ ማዕድን ዩራኒየም ዝተባህለ ንኣቶሚካዊ ቦምብ መስርሕ ዝሕግዝ ኬሚካላዊ ባእታ ነይሩ። ከምቲ ኣቐዲሙ ዝተገልጸ ኮንጎ ዕቑር ሃብቲ ትውንን ብፍላይ ድማ ብዝሒ ዩራኒየም ከም ዘለዋ ምስ ተፈልጠ ኤውሮጳውያን ሃገራት ከምኡውን ሕቡራት መንግስታት ኣሜሪካ ዓይነን ኣንቢረን ኣላ። እቲ ሃገር ብመን ትመሓደር መን ይጸልዋ ድማ ፖለቲካዊ ስሕበት ምዕራባውያን ሃገራት ኮይኑን ክሳብ ለይቲ ሎሚ ኢደን የእትዋሉ ኣለዋን። ኣብ መወዳእታ 1950ታት ድሕሪ ዝተለዓለ ናዕቢ ህዝቢ ኮንጎ ኣብ 1960 ናጽነታ ተጎናጺፋ እንተኾነ ኣዝዩ ውሑድ ሃገር ብግቡእ ከም መሓደር ዝኽእል ምሁር ኣካል እዩ ነይርዋ። ኣብ ቃልሲ ንናጽነት ዝለዓለ እጃም ካብ ዝነበሮም ሰባት ፓትሪክ ሉሙምባ ቀዳማይ ሚኒስተር ተሃገር ኮይኑ ተሸይሞ። ፓትሪክ ሉሙምባ ጸረ ምዕራባውያን፣ ጸረ ሃፀይነት፣ ጸረ ገዛእቲ ምስ ገዛእቲ ዝነበራ ሃገራት ርክብ ክህልዎ ዘይደሊ ናብ ውሽጣዊ ሓይሊ ኣፍሪቃ ዝኣመን ፓን ኣፍሪቃዊ ብምንባሩ ብምዕራባውያን ሃገራት ተቐባልነት ኣይረኸበን።
ምክንያቱ ከምቲ ዝተገልጸ ኣብቲ ሃገር ኣዝዩ ክቡር ማዕድናት ብፍላይ ድማ ዩራኒየም ስለ ዝነበረ ኣይጸንሐን ብፈረንሳን ቤልጅየምን ብዝተኣልመሉ ዕልዋ መንግስቲ ኣብ 1961 ተቐቲሉ ድሕሩ ወተሃደራዊ ዕልዋ ዝመርሐ ሞቡቱ ሴሴኮ መራሒ ሃገር ኮይኑ ኣብ ዝሕሉ ኩናት ዓለም ጸረ ኮሙኒዝም ጸረ ሶቪየት ሕብረት ብምንባሩ ጥራይ ደገፍ ሕቡራት መንግስታት ኣሜሪካ ፈረንሳን ቤልጅየምን ዝረኸበ ሞቡቱ ሴሴኮ ስልጣኑ ናብ ሕሉፍ ውልቀ መላኽነት ብምስጋር ሽም ዲሞክራሲያዊ ሪፓብሊክ ኮንጎ ናብ ዛየር ብምቕያር ህዝቢ ጠቕሊሉ ብምዕፋን ኣሳት 15 ቢልዮን ዶላር ንብልጽግናት ሃገር ክውዕል ዝነበሮ ሃብቲ ናብ ናይ ውልቁ ጁባ የእትይዎ ሞቡቱ ኣብ ብልጽግና ምዕባለ ትሕተ ቅርጺ ትምህርቲ መጓዓዝያን ካልእን ናይ ሽዑ ዛየር ዝርአ ለውጢ ኣይመዝገበን ንሱ መራሒ ኣብ ዝነበረሉ ሓያሎ ኣብ ሃብታማት መሬት እናተቐመጡ ካብ ሃብቲ እቲ ሃገር ፖለቲካን ምዕባለን ዝተገለሉ ሕብረተሰባት ብረታዊ ቃልስታት ከለዓዕሉ ጀሚሮም ኣብ 1990ታት ኣብ መንጎ ሕቡራት መንግስታት ኣሜሪካን ሩስያን ዝነበረ ዝሑል ኩናት ብምብቅዑ ስግኣት ዝፎኸሰለን ሃገራት ምዕራብን ኣሜሪካን ንሞቡቱ ምድጋፍ ደው ኣቢሎንኦ ምክንያቱ ኣብቲ ሽዑ ግዜ ተገማሚዓ ተደኺማ ዝነበረት ሩስያ ኣብ ዩራኒየም ኮንጎ ኢዳ ክትዝርግሕ ዓቕሚ ከም ዘይብላ ስለ ዝተገመተ ኣብ መንጎዚ ኣብ 1994 ፕሬዚደንት ሩዋንዳ ጁቨናል ሃብሪያማናን ካልኦት ላዕለዎት ኣዘዝቲ ቀቢላ ሁቱን ጽዒና ዝነበረት ሄሊኮፕተር ብሓይልታት ቱሲ ብተወንጫፍ ተሃሪማ ድሕሪ ምውደቓ ኣብ ዓሌታት ሁቱን ቱትስን ግጭት ተላዒሉ እቲ ግጭት ሬድዮ ሩዋንዳ ኣንጻር ቱትሲ ብምልዓዓልን ምንኣኣስን ተነሃሂሩ እቲ ግጭት ብፍላይ ብወገን ሁቱ ክጅምር እንከሎ ገለ ኣባላት ቀቢላ ሁቱ ንዝረኸብዎ ኣባል ቀቢላ ቱትሲ ዋላ እውን ንንስቶም ንተመጻደቕቲ ደቂ ዓሌቶም ሁቱ ክቐትሉ ጀሚሮም ብሰንኪ እቲ ግጭት ድማ ኣስታት 800,000 ዝበጽሑ ኣባላት ቀቢላ ቱትስን ገለ ተደናገጽቲ ሁቱን ተቐቲሎም ኣቐዲሙ ኣብ 1960ታት 85% ካብ ህዝቢ ሩዋንዳ ሁትዮም ነይሮም እንተኾነ ፖለቲካት ሃገር ብቱትሲ ዝተዓብለለዩ ነይሩ እዚ ዘይተዋሕጠሎም ሁቱ ዕልዋ መንግስቲ ድሕሪ ምግባሮም መብዛሕትኦም ቱትሲ ናብ ጎራብቲ ሃገራት ብፍላይ ድማ ናብ ኡጋንዳን ኮንጎን ከም ዘምርሑ ኮይኖም እዮም ቱትሲ ንሓያሎ ዓመታት ኣብ ስደት ክወዳደቡ ድሕሪ ምጽናሕ ብፖል ካጋሜ ዝምራሕ ተቐናቃና ሓይሊ ግንባር ሓርበኛ ሩዋንዳ ኣቆይሞም ድሕሪ ህልቂት ቱትሲ ፖል ካጋሜ ሰራዊቱ መሪሑ ንሩዋንዳ ተቆጻጺሩ እንተኾነ ድሕሪ ጃምላዊ ህልቂት ሕነ መፍዳይ ከይህሉ ዝሰግኡ ሁቱን ጃምላዊ ህልቂት ዘሰንበዶም ቱትስን ብድምር ኣስታት 2 ሚልዮን ህዝቢ ናብ ዲሞክራሲያዊት ሪፓብሊክ ኮንጎ ብፍላይ ድማ ከባቢ ከተማ ጎማ ተሰዲዶም ኣብ 1997 መራሒ ዛየር ሞቡቱ ሴሴኮ ኣብ ሃገረ ስዊዘርላንድ ሕክምና ኣብ ዘካይደሉ ዝነበረ እዋን ብሩዋንዳ ኡጋንዳ ቡሩንዲ አንጎላ ኤርትራን ካልኦት ሃገራትን ዝተደገፉ ብሎሬን ካቢላ ዝተመርሑ ዕጡቃት ሓይልታት ኣብ ልዕሊ ምምሕዳሩ ብዝገበረዎ መጥቃዕቲ ኣብ ሒደት ኣዋርሕ ንርእሰ ከተማ ኪንሳሻ ተቆጻጺሮማ ሞቡቱ 32 ዓመት ኣብ ስልጣን ድሕሪ ምጽናሕ ንስደት ናብ ሞሮኮ ምሪሑ ኣይጸንሐን ብዝሓደሮ ሕማም ህይወቱ ሓሊፋ ኣብዚ ኩናት እዚ ኤርትራ ሓደ ቦጠሎኒ ሰራዊት ልኢኻ ነይራ 28 መጋቢት 1997 ኮንጎ ኣብ ትሕቲ ሎረን ካቢላ ኣትያ ስም ሃገር ካብ ዛየር ናብ ዲሞክራሲያዊት ሪፓብሊክ ኮንጎ ቀይርዎ ንሱ ፕሬዚደንት ድሕሪ ምዃኑ ዝበዝሑ ኣማኸርቱን ላዕለዎት ኣዘዝቲ ሰራዊትን ሩዋንዳውያን እዮም ነይሮም እንተኾነ ንሱ ኩሎም ናይ ወፃእ ሓይልታት ካብ ሃገሩ ክወፁ ብምእዛዝ ብሩዋንዳውያን ተታሒዙ ዝነበረ ስልጣን ናብ ደቂ ሃገር ተረኪቡ ትእዛዝ ምብራር ሰራዊት ወፃኢ ብፍላይ ድማ ሩዋንዳ ካብ ምዕራብ ኮንጎ ንዝነበሩ ኣቐዲሞም ካብ ሩዋንዳ ዝተሰደዱን ከምኡውን ኣብ ደባት ዝቕመጡ ዓሌታት ቱሲ ውሕስነት ክቦም ኣይከኣለን ምክንያቱ ኣቐዲሞም ምስ ዝተሰደዱ ሁቱ ድሮ ኣብ ግጭት ኣትዮም ብምንባሮም ድሕሪዚ ኣብ ምዕራብ ኮንጎ ብፍላይ ድማ ኣብ ከተማ ጎማ ዝነበሩ ዝበስሑ ዓሌታት ቱሲ ኣንጻር ብምሕዳር ሎረን ካቢላ ተላዒሎም እቲ M23 ዝተባሃለ ዕጡቕ ሓይሊ ድማ ኣቆይሞም መንግስታት ሩዋንዳ ኡጋንዳን ቡሩንድን ድማ ሓጊዘንኦም ዚምባብዌ ናሚብያ አንጎላ ጫድ ሱዳንን ካልኦትን ድማ ንመንግስቲ ካቢላ ክሕግዛ ጀሚረን ኩናት ዳግማይ ተወሊዑ ኣብ ጥሪ 2001 ፕሬዚደንት ሎረን ካቢላ ኣብ ቤተ መንግስቲ ብዘብዐኛታቱ ብጥኢት ከም ዝተወቅዐ ተገሊጹ
ዝወቅኦ ሓደ ካብ ባዕሉ ዛዕበዮም ትሕቲ ዕድመ ወተሃደራት ዝነበሩ ከም ዝኾኑ ድማ ተሓቢሩ ካቢላ ኣብ ዚምባብዌ ሕክምናዊ ክንክን እኳ እንተተገብረሉ ድሕሪ 2 መዓልቲ መውጋእቱ ህይወቱ ሓሊፋ እቲ ቅትለት ብሕማቕ ኣተሓሕዛ ዘማረሩ ብካዶጎ ዝፍለጡ ትሕቲ ዕድመ ወተሃደራት ከም ዝተዓለመ እዩ ዝግለጽ እንተኾነ ሓያሎ ተንተንትን ማዕከናት ዜናን ድሕሪቶም ትሕቲ ዕድመ ወተሃደራት ናይ ወፃኢ ሓይልታት ከም ዝነበሩ ነናቶም ግምት ሂቡ ድሕሪ ሞት ሎረን ካቢላ ዲሞክራሲያዊት ሪፓብሊክ ኮንጎ ቦዱ ጆሴፍ ካቢላ ክትመሓደር ኣብ ስምምዕ ተበፂሑ ኣብቲ ሃገር ወተሃደራትን እትየን ዝነበራን ንዕጡቓት ዝሕግዛ ዝነበራ ሃገራትን ድማ ብመንጎኝነት ውድብ ሕቡራት ሃገራት ኣብ ስምምዕ በፂሐን ውድብ ሕቡራት ሃገራት ድማ ብዓቐኑ እቲ ዝዓበየ ዓቃብ ሰላም ሰራዊት ኣብቲ ሃገር ብፍላይ ድማ ኣብ ምብራቓዊ ክፋል ኣዋፊሮ እንተኾነ እቲ ሃገር ከምቲ ዝተገልጸ ብማዕድን ሃብታም ኣብ ልዕሊ ምዃና መንግስቲ ድማ ብግቡእ ክቆጻጸራ ስለ ዘይክእል ጉራብቲ ሃገራት ሩዋንዳ ኡጋንዳ ቡሩንድን ዚምባብዌን ኣብ ጉዳያታ ምትእትታው ኣይገደፋን እተን ሃገራት ብሓገዝ ዕጡቓት ካብ ኮንጎ ተጓሕጒሑ ዝወፅእ ማዕድናት ተቐቢለን ኣብ ዕዳጋታት ዓለም ከም ዝውዕል ብምግባር ክህብትማሉ ጸኒሐን እቶም ኣብ ኮንጎ ዝርከቡ ኣስታት 120 ዕጡቓት ሓይልታት ኣብ ናሓድሕዶምን ምስ መንግስታትን ኣብ ቀጻሊ ግጭት ኣትዮም እዮም ጸኒሖም ኣብ መንጎዚ ሰላማዊ ህዝቢ ክቕተልን ክብደልን ጸኒሑ ዓመፅ ኣብ ልዕሊ ደቂ ኣንስትዮን ትሕቲ ዕድመ ውትድርናን ድማ ብብዝሒ ይረኣዮ ሕጂ ድማ ዳግማይ ኣብ ኮንጎን ዞባ ዓበይቲ ቀላያትን ሓደጋ ኩናት የንጸላሉ ምህላው ኣብ ልዕሊ ህዝቢ ካልእ ተደራቢ በደል ይወርዳ ኣሎ ድሮ ቆልዓ ሰበይቲ ምስ ኣቑሑቶምን ጠለበጊዖምን ናብ ይሓይሽዩ ዝበልዎ ውሑስ ቦታ ከምርሑ ጀሚሮም ኣለዉ ሓንቲ ካብቶም ናበይ ከም ትኸይድ ዝሓርበት ኣደ ንቴሌቭዥን ፍራንስ 24 ኣብ ዝሃቦቶ ቃል ብሰንኪ ዝተናውሐ ግጭትን ኩናትን ዝበዝሕ ህይወታ ካብ ናብን ክስደድ ከም ዘሕለፈቶ ሰብኣያ ተቐቲልዋ ደቃ ጠፊኦማ ብሰንኪ ኩናት ድኻን ዘኽታምን ኮይና ከም ዝተረፈት ገሊጻ ሶማልያ ግቡእ ሓድሕዳዊ ዕርቂ ብዘይ ምክያድያ ትሕመስ ዘላ ፎዝያ ዩሱፍ ኣደም ቅድሚ 2 ሰሙን ሰንበት 15 ጉንበት ኣብ ሶማልያ ፕሬዚደንታዊ ምርጫ ተኻይዱ ነይሩ ኣብቲ ምርጫ ክወዳደሩ ዝተሓፂኡ 39 ሰባት ክነብሩ ከለው ኣብ መንጎኦም ሓንቲ ጓል ኣንስተይቲ ነይራ ንሳ ፎዝያ ዩሱፍ ኣደም ትበሃል ኣብቲ ፕሬዚደንታዊ ምርጫ ፕሬዚደንት ተሃገር ንዳግማይ ምርጫ 2 ፕሬዚደንታት ነበርን ቀዳማይ ሚኒስተር ነበርን ይወዳደሩ ኣብ ልዕሊኡ ድማ እቲ ምርጫ ኣብ ክንዲ ብቐጥታ ብወከልቲ ህዝቢ ይካየድ ምንባሩ ጓል ኣንስተይቲ ኮይንካ ክትዕወት ዘሎ ተኽእሎ ኣዝዩ ጸቢብ ነይሩ እንተኾነ ፎዝያ ዩሱፍ ኣደም ፈቲነ ክዕወት ብምባል ነቲ ምርጫ ኣትያቶ ፎዝያ ኣብቲ ምርጫ ይተዓወተትን ግን ተመክሮ ጥርያትሉላ ንሳ ኣቐዲማ ምክትል ቀዳማይ ሚኒስተርን ሚኒስተር ወፃኢ ጉዳያትን ኮይና ብምንባራ ናይ ፖለቲካ በዓል መዚ ኮይንካ ናይ ምስራሕን ልምድን እውን ነይርዋዮ ኣብ ባህሊ ሶማላውያን ከምኡውን ፖለቲካዊ ኣካይዳት ሃገርን ጓል ኣንስተይቲ መራሒት ክትከውን ወይ ዝለዓለ ስልጣን መንግስቲ ክትሕዝ ዘይሕሰብ እዩ ነይሩ እንተኾነ ፎዝያ ምስ ብጾታ ማሕበር ደቂ ኣንስትዮ ብምዃም ሰላ ዝገበርኦ ጻዕሪ ሓያሎ ደቂ ኣንስትዮ ኣብ ፖለቲካ ክሳተፋ ደፋፊአንን ፎዝያ ንባዕላ ኣባል ሓጋጊት ኣካል ጠበቓን ተቓላሲትን መሰል ደቂ ኣንስትዮ ከምኡውን ሓደ ካብ ዝለዓለ ስልጣን መንግስቲ ክትሕዝ በቕዓያ ንሳ ንምንታይ ፕሬዚደንታዊ ምርጫ ከም ዝተሳተፈት ክትገልጽ እንከላ ምክትል ቀዳማይ ሚኒስተርን ሚኒስተር ወፃኢ ጉዳያትን ብዙሕ ነገራት ክትቅይር ከም እትኽእል ከም ዝተዓዘበትን ነዚ ምቅያራት ክገብር ዝኽእል ግን ዝለዓለ ስልጣን መንግስቲ ፕሬዚደንትነት ምስ እትጭብጥ ጥራይ ከተተግብሮ ከም እትኽእል ከም ዝተዓዘበት ሓቢራ ፎዝያ ኣብ ነዊሕ ሓድሕዳዊ ኩናት ዝተጸምደት ሃገራ ሶማልያ ኣብ ልዕሊ ህፃናት ደቂ ኣንስትዮን ስደተኛታትን ዘስዓቦ ከቢድ ናብራ ክትዕዘብ እንከላ ከም ዘኩያ ካልኦት ሃገራት ዕውት ስራሕ ክሰርሓን ከለዋ እንክትዕዘብ ፕሬዚደንት ኮይና ሃገራ ክትቅይር ከም ዝሓለነት ብተወሳኺ ተብርህ ፕሬዚደንት ኮይና እንተትምረጽ ድማ ተሪር ሕግን ሕጋጋትን ብምትእታው ቅዋም ብግቡእ ብምትግባር ነፍሲ ወከፍ ሶማላዊ ብቅዋም ከም ዝመሓደር ክትገብር ሕልሚ ከም ዝነበራ ትገልጽ ንሰራዊትን ጸጥታን ሶማልያ ብምሕያል ግቡኦምን መሰላቶምን ከም ዝሕሎ ብምግባር ብጸጥታን ሰላምን ዝተሃንጸት ሶማልያ ክትሰርሕ ከም እትደሊ ድማ ሓቢራ ፎዝያ ዩሱፍ ኣደም ህዝቢ ሶማልያ ዝማዕበለ ትሕተ ቅርጺ ማሕበራዊ ኣገልግሎት ትምህርትን ነፃ ውሕስነት ጥዕናን ከም ዝግብኦ ሸቕለት ኣልቦነት ንምጉዳል ድማ
ኣብ ሃገራ ወፍርን ምህናፅ ኢንዱስትሪን ቀዳምነት ክወሃበሎ ትብል ኣብ ብዙሕ ክፋላት ናይ ዓለም ኩናት ሓድሕድ ከም ዘጋጠመ ትገልጽ ፎዝያ ናይ ሶማልያ ፍሉይ ዝገብሮ ግን ኣብ መንጎ ኣህዛብ ብፍላይ ድማ ኣብ መንጎ ዝበደለን ዝተበደለን ግቡእ ሃገራዊ ዕርቅን ይቕረም ባህልን ዘይተገብረ ብምዃኑ ብምግላጽ እዚ ኸይተገብረ ኣብ ሶማል መቐጸልታ ዘለዎ ሰላም ክወርድ ከም ዘይክእል ትገልጽ ኣብ ሶማልያ ዕርቂ ኣብ ልዕሊ ዘይምትግባሩ ዲሞክራሲያዊ መስርሕ እውን ከምቲ ዝድለ ዘይትግበር ብምዃኑ ዕጡቓት ሓይልታትን ግብረ ሽበራውያንን ኣብታ ሃገር ከም ድሌቶም ክገብሩ ዕድል ይፈጥረሎም ከም ዘሎ ተኣምን ፎዝያ ዩሱፍ ኣደም ተስፋ ከይቆረጸት ብሂወት ክሳብ ዝሃለወት ኣብ ዝመጽእ ፕሬዚደንታዊ ምርጫታት እውን ክትወዳደር ከም ዝኾነትን እንተተመሪጻ ድማ እተሓልሞ ለውጥታት ብምትእታው ንሃገራ ከተበልጽግ ከም እትሰርሕ ገሊጻ ፎዝያ ኣብ ከተማ ሃርጌሳ ዝተወልደት ተቓላሲት ንሰላም ኮይና ኣብ ዝተፈላለየ ከባቢታት ሶማልያ ብፍላይ ድማ ኣብ ፑንትላንድ እናተዘዋወረት ደቂ ኣንስትዮ ዝመሃረቱንያ ንሳ እዚ ዝገበረት ምፍራሕ ዕጡቓትን ኣልሸባብን ሸለል ብምባል ኮይና ኣብ ዝተፈላለዩ እዋን ጠያይቲ ተተኪስዋ ካብ ሞት ንስክላ ዝወፀት እያ ብዝገበረቶ ስራሕ ኣብ 2019 TRT World Citizen Educator Award ኣብ 2012 ድማ UNHCR Refugee Award ዝብሉ ሽልማታት ተዓዊታ ተወሳኺ ውድብ ጥዕና ዓለም ብፍሉይ ኣብ ህዝባዊ ጥዕና ዓለም ኣተኪሩ ዝሰርሕ ትካል ውድብ ሕብራት ሃገራት ክኸውን እንከሎ ኣብ ዓለም ዘጋጥሙ ሕማማት ንምክልኻልን ምቁፅፃርን ከይራብሑ ንምእጋድን ዝሰርሕ ውድብ እዩ ውድብ ጥዕና ዓለም ዝሓለፉ 5 ዓመታት ብዳይሬክተር ጀነራል ዶክተር ቴድሮስ ኣድሓኖም ገብረየሱስ ክምራሕ ከም ፀንሐ ዝፍለጥ ኮይኑ ንሱ ንተወሳኺ 5 ዓመት ነቲ ውድብ ዳግማይ ክመርሕ ብምምራፁ ካልኣይ ስርሑ ጀሚሩሎ ዶክተር ቴድሮስ ኣድሓኖም ገብረየሱስ ዳይሬክተር ጀነራል ውድብ ጥዕና ዓለም ካብ ዝኸውን መጀመርታ ሕማም ኢቦላ ድሓር ድማ ኮሮና ቫይረስ ዘጋጠምዎ በዳህ እዋን ዝሓለፈ ሰበስልጣን እዩ ኣብ 1965 ኣብ ኤርትራ ርእሰ ከተማ ኣስመራ ዝተወልደ ወዲ 57 ዓመት ዶክተር ቴድሮስ ኣብ 1986 ኣብ ዩኒቨርሲቲ ኣስመራ ብስነ ህይወት ማለት ባዮሎጂ ብማዕረግ ዲግሪ ተመሪቑ ስርዓት ደርግ ኣብ ዝነበረሉ ድማ ኣብ ሚኒስትሪ ጥዕና ተመዲቡ ክሰርሕ ጀሚሩ ድሕሪ ውድቀት ስርዓት ደርግ ናብ ትምህርቲ ብምምላስ ኣብ ብሪጣንያ ብስነ ብየና ኣርከስቲ ሕማማት ብማስተርስ ካብ ዩኒቨርሲቲ ለንደን ብኮማዊ ጥዕና ድማ ብማዕረግ ዶክተሬት ካብ ዩኒቨርሲቲ ኖቲንግሃም ተመሪቑ ናብ ኢትዮጵያ ክልል ትግራይ ብምምላስ ድማ ምስ ሚኒስትሪ ጥዕና ሃገር ብፍላይ ንምትሕልላፍ ዓሶብ ዝምልከት ክሰርሕ እንከሎ ኣብ 2001 ሓላፊ ቤት ጽሕፈት ጥዕና ክልል ትግራይ 2003 ምክትል ሚኒስተር ጥዕና ኢትዮጵያ 2005 ክሳብ 2012 ሚኒስተር ጥዕና 2012 ክሳብ 2016 ድማ ሚኒስተር ወፃኢ ጉዳያት ሃገሩ ኮይኑ ድሕሪ ምግልጋል እዩ ኣብ ሓምለ 2017 ዳይሬክተር ጀነራል ውድብ ጥዕና ዓለም ክኸውን ተመዚዙ ውድብ ጥዕና ዓለም ማለት WHO ኣብ ከተማ ጀኔቫ ስዊዘርላንድ ዝመደበሩ ኣብ ሚያዝያ 1948 ዝቆመ ወኪል ጥዕና ውድብ ሕብራት ሃገራት እዩ እቲ ውድብ ብዓለም ለኻዊ ደረጃ ኣብ ምውሃድን ምምራሕን ኩነታት ጥዕና ኣብ እዋኑ ጉባእ ሓበሬታ ምእካብን ምዝርጋሕን ቴክኒካውን ንዋታውን ሓገዛት ምግባር ኣብ ሕማማት ምርምራት ምክያድን ምድላው መድሃኒትን ኣብ መንጎ ዝማዕበላን ዘይማዕበላን ሃገራት ዘሎ ጋግ ብምጽባብ ኩሉ ዜጋ ናይ ዓለም ግቡእ ጥዕናዊ ክንክን ዝረኽበሉ ኣገባብ ምንዳይን ካልእን ዓሊሙ ዝቆመ እዩ ዶክተር ቴድሮስ ኣድሓኖም ገብረየሱስ ትግራዋይ ብምዃኑ ኣብ ትግራይ ዝተኻየደ ኩናት ኣብ ህይወቱ ተጽዕኖ ከም ዝገበረሉን ሓያሎ ካብ ኣባላት ቤተሰቡ ክረኽቦም ከም ዘይከኣለን ገሊጹ ነይሩ زخبركم سمعتنا بعوض أرجاي استدلوا أفريقيا أبصمون زي أبستفدتي ملا زمت صمون بخالة حستوك سامن رخب سنايكنا إذاعة إرنا الدولية صوت أريتري مستقل راديو إرنا ناتا دمتي إرتراويان